ፕሮዳክሽን። ጽቡቕ ምዝራብን ጽቡቕ ምግባርን ኣዚኻ ኢኻ ትኽእሎ። ኣበይ ድና ንፋለጥ? ብርሃነይ ኩነኒ ምስልኻ ከይርኢ፣ የዒንተይ ከፊተ ቂሐ ጽልምኻ ከየለሊ። መዋዳድርቲ ዘይብሉ ሓለንጋ እዩ። ኣብ ሓሳብ ክሰማማዓሉ ዘይክእል ምኽንያት የለን። ኣብ ክልተ መዓልቲ ኢኺ ኣፍቂርክዮ? ከማኺ ኣብ ሓንቲ መዓልቲ ዘየፍቀርክዎ ዲኺ ደሊኺ? ኖ። ኪዲ። እንታይ ደኣ ሰሚዕኪ? ምፍቃረይ ጌጋ ድዩ? ጌጋን ፈረቓን። እዚኣ እያ ምስሊ? እወ። ኣቲ እንታይ ኢኺ ትብሊ ዘለኺ? ኣፍቂረ ኣለኹ። ንምንታይ ዕላማ? ንስኻ ናይ መን ኢኻ? ኣነ ዶ? ናይ መን ደኣ? ኣቲ፣ ኣቲ፣ ጸሊአ ዶ ኢልክኒ፣ ብሕቑፎኺ ክማሙ፣ ኣብቲ ምዉቕ ዓራት ብፍቕሪ ክንክን። ንስኺ ድራር ዝብኢ ከይትኾኒ ከድሕነኪ እየ መጺአ። ካባኺ ንላዕሊ ዝባላዕ ዝብኢ የለን። ክዳውንቲ ኣለና ብዝሓሰረ ዋጋ እንዳበልኩ ዝሽቅጥ ጥራይ ድዩ ዝመስለኪ? ውህብቶ'ዩ ጽሕፍቶ ፈጣሪ የብሉን ኣበሳ፣ እዚ ናተይ ዕምሪ ገንሸል እየ ኮይነ በጃ ንዓኺ ሕንጣጥ ንዘይብሉ ጻዕዳ ልብኺ። ሓወይ ዘይትፈልጦ ልበይ፣ ኣታ ዘይትሰምዖ ልበይ፣ ናተይ ዘይትሪኦ ልበይ፣ ፍቕረይ ዘይትበጽሖ ልበይ፣ ኣብ ምውዳቕካ ምርኩስ ዝኾነ፣ ኣብ ሽግርካ ማይ ዘኸበለ፣ ሎሚ ጓና ኣሜንካ ልቢ እንተዓጸኻ፣ ሓወይ ሕጂ ኺድ እምበር ጽባሕ ምሳለኻ። ሎሚ ጓና ኣሜንካ ልቢ እንተዓጸኻ። ኢቮስ ናይ ፎሮፎር መልገሲ ዘይቲ። ኢቮስ ነቶም ብፎሮፎር ንሽገር ሰባት መፍትሒ ሒዙልና መጺኡ ኣሎ። ፎሮፎር ዝበዝሕ ግዜ ብማላሲዝያ ዝበሃል ፋንገስ እዩ ዝፍጠር። እዚ ፋንገስ ነቲ ባህርያዊ መንገዲ ኣብ ቆርበት ርእስና ዝፍጠር ቅብኣት ብምጥፋእ ቆርበትና ክነቅጽን ፎሮፎር ከውጽእን ይገብሮ። ኢቮስ መጥፍኢ ፎሮፎር ዘይቲ እምበኣር ነዚ ፋንገስ ካብ ቆርበትና ብምጥፋእ ጥዕና ዘለዎ ቆርበት ክህልወና ይሕግዝ። ኣገባብ ኣጠቓቕማ። ነዚ ቅብኣት ኣብ ቆርበትና ብምልካይ ን30 ደቓይቕ ነጽንሖ። ድሕሪ እዚ ካብ ሳልፌት ነጻ ዝኾነ ሻምፖን ኮንዲሽነርን ብምጥቃም ድማ ንሓጽቦ። ጸጉርና ድሕሪ ምንቃጹ ከም ኢቮስ ናይ ርእሲ ቅብኣት ብምጥቃም ጠሊ ክህልዎ ንገብሮ። ነዚ ኣገባብ ኣብ ሰሙን ሰለስተ ግዜ ብምጥቃም ኣብ መጻኢ ፎሮፎር ኣብ ጸጉርናን ቆርበትናን ከይህሉ ክንከላኸል ንኽእል። ኢቮስ ኣብዘን ዝስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁጽሪ ደዊልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ።